ከይሰርሐይ ከይፀዓረ ከይደኸመ ከይፋሕተረ ከይተቓለሰ ከይመከተ ሓደ የለን ዝተዓወተ። ስለዚ ንስራሕ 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 ስራሕ ክብረት እዩ። ሰላም ሰላም ክቡራት ተኸታተልቲ፣ ከመይ ትኾኑ? ንሎም ድማ ብዛዕባ ዝሓለፈ ሰሙን ብሞት ካብዛ ዓለም ዝተፈለየት ንግስቲ ኤልሳቤጥ ገለገለ ናታ መሰላት፣ ብፍሉይ ዝወሃባ ኣገራሚ መሰላት ሕፅር ኣቢልና ክንጠቕሰልኩም ክንፍትን ኢና። ንግስቲ ኤልሳቤጥ ካልኣይቲ ካብ እንግሊዝ ወፃኢ ናይ 15 ሃገራት ንግስቲ እያ ነይራ። ሸሞንተ ናይ ካሪብያን ሃገራት ክኾና ከለዋ ካልኦት ድማ ከም ካናዳ፣ ኣውስትራልያ፣ ኒውዚላንድ ዝኣመሰላ ሃገራት እየን። እንግሊዝ ክሳብ ሕጂ ኣገዛዝኣ ቅዋማዊ ንግስነት ማለት ኮንስቲቱሽናል ሞናርኪ እያ ትኽተል። ናይ ንጉሳዊ ቤተሰብ ክሳብ ክንደይ ተጽዕኖን ዓቕምን ከም ዘለዎ ትስሕትዎ ኣይብልን እየ። ጓል 96 ዓመት ንግስቲ ኤልሳቤጥ ዘይትሕልዎም ግቡኣት ዘለዋ ምዕቲ ሰበይቲ እያ። ቀዳማይ፣ ንግስቲ ኤልሳቤጥ ናይ እንግሊዝ ቤተ ክርስቲያን ቸርች ኦፍ ኢንግላንድ ሓላፊት እያ። መዓስ ንሱ ጥራይ ኣዛዚት ምክልኻል ናይቲ ሃገር እውን እያ። ኣብ ዝደለየቶ እዋን ምስ ቃሕታኣ ሃገር ኩናት ናይ ምግጣም መሰል ኣለዋ። ኩሉ ወተሃደር እንግሊዝ ናብ ውትድርና ቅድሚ ምእታዉ ብስማዊ ቃለ ማሕላ ዝፍጽም። ናይታ ንግስቲ ዓመታዊ ወጻኢታት ክሳብ 66 ሚልዮን ዶላር ይግመት። እዚ ኩሉ ገንዘብ ካብ ግብረ መንግስቲ ዝተኣከበ ገንዘብ እዩ። ፓርላማ እንግሊዝ ንስለ ንጉሳዊ ቤተሰብ ምንም ዓይነት ሕቶ ምሕታት ኮነ ቀጻሊ ዕጭኦም ክሓትት ኣይፍቀዶን እዩ። ብኣንጻሩ እኳ ደኣ እቲ ፓርላማ ዘውፅኦ ሕጊ በታ ንግስቲ እዩ ዝጸድቕ። ናብ ሙሉእ ዓለም ናብ ዝደለየቶ ሃገር ፓስፖርት ዘየድልያ ሰበይቲ ንግስቲ ኤልሳቤጥ ጥራይ እያ። ንግስቲ ኤልሳቤጥ ናይቲ ሃገር ሄድ ኦፍ ስቴት እውን እያ። ኣብ ሃገረ እንግሊዝ መኪና ብዘይ ፍቓድ መምርሒ መኪና ክዝውር ዝፍቀዳ ንሳ እዛ ንግስቲ ጥራይ እያ። ብዘይ ዓቐን ናህሪ ክዝውር ዝፍቀዳ እውን ንዓኣ ጥራይ እዩ። ዋላ ብ150 እንተዘወረት ትራፊክ ናይ እንግሊዝ ደው ከብላ መሰል የብሉን። ብዘይ ቁጽሪ ታርጋ መኪና ክትዝውር መሰል ዘለዋ እውን ንሳ ጥራይ እያ። ግብረ መንግስቲ ናይ ዘይምኽፋል መሰል ዘለዋ እውን ንግስቲ ኤልሳቤጥ ጥራይ እያ። ካልእ ዘገርም ሕጋ ድማ እታ ንግስቲ ፍጹም ክትክሰስ ኣይትኽእልን እያ። ምንም ዓይነት ወንጀል እኳ እንተፈጸመት ሙሉእ ናይ ዘይምኽሳስ መሰል ኣለዋ። እዚ ጥራይ ኣይኮነን። ኣብ ውሽጢ እንግሊዝ ዝርከቡ ኩሎም ዓሳ ነባርን ዶልፊንን ናይ ግሊ ሃብቲ እዮም። ብተወሳኺ እውን ንሳ ብኢዳ ዝጸሓፈቶ ደብዳቤ ኣብ ወርሒ ዝተቐመጠላ ሰብ እያ። ናይዛ ንግስቲ ናይ ግሊ ሃብታ 550 ሚልዮን ዶላር ይግመት። ብጠቕላላ ናይቲ ንጉሳዊ ቤተሰብ ሃብቲ ድማ ክሳብ 30 ቢልዮን ዶላር ይበጽሕ። ኣብ ቅድሚ እታ ንግስቲ ቱታ ወይ ቲሸርት ጌርካ ምቕራብ ኣይከኣልን። ፎርማል ዘይኮነ ክዳን ምልባስ ካብ ገዛኣ ክትስጎግ ይገብረካ። ነዛ ንግስቲ እዚኣ ምትንካፍ ወይ ምሕቋፍ ብፍጹም ክልኩል እዩ። ሓደ መራሒ ሃገር እኳ እንተኾነ መጀመርያ ንሳ ንሰላምታ ኢዳ ከይዘርግሐት ምዝርጋሕ ኣይክእልን እዩ። እዛ ንግስቲ እዚኣ ኣብ ዓመት ክልተ ግዜ ዕለተ ልደታ ዝኽበረላ ፍልይቲ ሰበይቲ እያ። ክቡራት ተኸታተልትና፣ ንሎሚ ሒዘልኩም ቀሪበ ዝነበርኩ ሓጺር ናይ ንግስቲ ኤልሳቤጥ ፍሉይ ዘገርምን ገሊኡ ዘደንቕ ገሊኡ ዘሰንብድ መሰላት እዚ ዝተኸታተልኩሞ እዩ ነይሩ። ኣብ ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላም ኩኑ። ቻው ቻው።